ሰላም ሰላም ንዓኹም ይኹን። ኣብ መላእ ዓለም ኮንኩም ነዚ መደብ እዚ ብቐጥታ ኣብ ምክትታል ትርከቡ ዝኸበርኩም ተኸታተልትና ህድሞና ነባሪት፣ ከመይ ቀኒኹም? ከመይ ጸኒሕኩም? ከመይ ኣለኹም? ኩሉ ብሓበራ ንዓኹም። እንሆ ሎሚ ናይ መዛዘሚ መበል ሻምናይ መድረኽ ውፅኢት ዝንገረሉ መዓልቲ በፂሕና ኣለና። ኣጋይሽና ብኽብሪ ክኣትዉ እዮም። ናብዚ ተቐሪቡ ዘሎ እንግዶት ድሕሪ ምድራር ድማ ናይ መድረኽ መደብ ክህልወና እዩ። ምክትታልኩም ኣይፈለየና፣ ምሳና ጽንሑ። የኒተ፣ የኒተ፣ ማሜነ። ኣይኮነን። ኣነ ኦልሬዲ ወዲ ኸረን ክድረር ኣለዎ ኢለ ኣግዚፈ ኣምፂኦ ኣለኹ። ወይ ሓዲና እዩ ኣብ ግዜ። ተደረ። ሕራይ ዝኸበርኩም ተኸታተልቲ፣ ንዘረኣኹሞ ኩለ መዳያዊ ተገዳስነትን መስዋእትን ብስም ህድሞና ነባሪት ነመስግን። እወ፣ እቲ ውድድር ጽቡቕ እዩ ነይሩ። ካብ መጀመሪኡ ዋላ ክሳብቲ መወዳእትኡ እንዳቐጸለ፣ እንዳቐጸለ ከይድ ከሎ፣ እቲ ረስኒ፣ እቲ ህልኽ ምስኡ እንዳረሰና፣ እንዳተሃላለኽና ከድና። ጎኒ ጎኑ ኸዓ እቲ ፍቕሪ ኸዓ ምስኡ ነይሩ እዩ። ልክዕ። ዋላ ካብቲ ውድድር ኮይኑ ብጭራ ቁረጽ ብግዜ ተኣለ፣ እቲ ዘሎ ጸወታታት ደስ ይብለካ። ኣዴኻ ዘይብሉ ናይ ገዛኻን መረብ ኣብ ጎንኻ ዘይብሉ ናይ መድረኽካን ከዘክረኒ ጸኒሑ። ክሳብ ሰለስተ ሳልሳይ ደረጃ ዝበጽሐ ተወዳዳራይ ዮናስ መንግስተኣብ። ዮኒ። የቐኔለይ። ማለት፣ እስኹም ክልቴኹም ዓበይቲ ከለኹም ንዓይ ዕድል ምሃብኩም ብጣዕሚ እየ ተሓጒሰ። ዝተጻሕፈ ኮመንት ርእየ እየ፣ ክቡራት ተዓዘብቲ። ኣብ ጎነይ ዝነበርኩም ብጣዕሚ ተሓጒሰ እየ። ሓሪቐ ኣይኮንኩን ከኣ ከይደ፣ ስዕረት ስለ ዝፈቱ እየ። ካሜራማን ሴማዊ ጀሪ። ሕጂ ኣብቲ ናይ መወዳእታ ናይ ፋይናል ሽልማት ክንበጽሕ ኢና። ናብቲ ቀዳማይ ኮይኑ ዝተዓወተ ተወዳዳራይና ቅድሚ ናብኡ ምስጋርና ግን ነዚ ናይ ሎማዓንቲ ናይ ቀዳማይ ሽልማት ዝሽልመልና ኣብ ስነ ጥበብ ሃገርና ዓብዪ ኣበርክቶ ዝገበረ፣ ካብ ነዊሕ ዓመታት ጀሚሩ ዝጸዓረ ህቡብ ደራስን ዳይሬክተርን ተዋሳኣይን ኮሜድያን ዘወንጌል ተኽለ ዘዊት ናብ መድረኽ። ዘዊተይ፣ ዘዊተይ። እስከ መረበይ፣ እስኺ ስለ ትዓብዪ ባዕልኺ ኣናውንስ ግበርያ። ኣነ ንእሽተይ ካብ ክልቴኹም። ነ፣ ነ፣ ካባይ ማለት እየ መረበይ። ኣይዓብን? መን ኢልካ? እዋ። መረበይ፣ ኣነ ደኣ ክትንእስና ይደሊ። Thank you። እታ መጀመርያ ኣብዚኣ እዛ ሓብተይ ሒዛታ ዘላ ዋንጫ ካብ ጃምቦ ግላስ ዝተሰርሐት ኮይና፣ ንዕዉት ብጥርሙዝ ዝተሰርሐት ጃምቦ ግላስ፣ ኣብ ጃምቦ ግላስ ዝተሰርሐት ዋንጫ ኣላትና። ስለዚ እቲ ቀዳማይ ዝወፀ ኣብዚኣ ተመዝጊቡ ዘሎ፣ ተመዝጊቡ ዘሎ። እሱ ዶ ክንገልጾ? ናይ ሎማዓንቲ ዕዉትና።